Now, a major dispute over Red Sea access has pushed ties to breaking point. Ethiopia became a landlocked country after Eritrea gained independence in 1993. Has made its sovereignty vulnerable to threats. The Minister of Transport and Logistics, Dr. Ali Musame, stated that Ethiopia's lack of sea access has exposed the country to multiple pressures, extremely high costs, and threats to its sovereignty. In an interview with Bersisa newspaper, the minister explained that the Ministry of Transport and Logistics is among the sector most directly affected by Ethiopia's lack of access to the sea. According to the minister, a landlocked country cannot keep its strategic affairs completely confidential because it becomes dependent on others for access to the sea, making it more vulnerable to adversaries and creating pressure on its sovereignty. መቸም እቲ ኣብ ደገ ባሕሪ ዝብል ዘሎ ኣጀንዳ ዘረባ ካብቲ መልሓሶምን ካብቲ ሚድያናቶምን ካብቲ ፕሮፓጋንዳናቶምን ብፍጹም ከኣሊዎ መደብ የብሎምን ዋላ እታ ኩነታት ናይቲ ሃገር ኣብ ከቢድ ደረጃ ከም ዘሎ ብተደጋጋሚ ብብዙሕ መንገዲ ይዝረብን ይወፅን እንተሎ ኢትዮጵያ ስርዓት ብልጽግና ንኣጀንዳ ናይ ባሕሪ ኢትዮጵያ ብዘይ ባሕሪ ክትነብር ኣይትኽእልን እያ ልኡላውነታ ምልክት ሕቶ ዝኣትዩ ብጀካ ናይ ኣፍ ደገ ባሕሪ ናፃ ዝኾነ ልኡላዊ ኣፍ ደገ ባሕሪ እንተደይ ረኺባት ሃገር ከም ሃገር ክንቅፅል ኣይንኽእል ኢና ዝብል ኢቨን ኣብ ኣፋፌት ናይ ሞት ከሎ ብተደጋጋሚ ነዚ ነጥቢ እዚ ከም ሓደ ኣገዳሲ ኮር ኢሹ ወይ እውን ኣገዳሲ ኢሹ ንክዋግኣሉ ድልው ከም ዝኾነ ገይሩ ይዛረብ ዘሎ እዚ ማለት ድማ ብልጽግና በዛ ኣርእሲ እዚኣ ዋላ እኳ ክጅምሮ ከሎ ንመናወራ ንፖለቲካዊ መክሰብን እንተጀመሮ ምክንያቱ ውሽጣዊ ኩነታት ናቱ ክቋፀሮ ስለዘይከኣለ ናይ ደገ ፀላኢ ወይ እውን ናይ ደገ ድራማ ብምፍጣር ልዕሊ ኩሉ ድማ ሕቡእ ኣጀንዳ ናይ ወይ እውን ኣብ ውሽጦም ዝተቐብረ ባህጊ ናይ ባሕሪ ህያው ብምግባር ነቲ ህዝቢ ኣብ ጎኑ ንክሰልፍን ነቲ ውሽጡ ዘሎ ምፍለያት ኣኪቡ ኣንጻር ኤርትራ ንኩናት ከዳልዎም ከምቲ ኣብ 98 ዝገበርዎ ንኩሉ ኣኻኺብካ ኣንጻር ኤርትራ ዝተገበረ ኩናት ከምኡ ዕድል ንክረክብ ዝገብሮ ዘሎ ኣጀንዳ ምስ ጥራ ደይኮነ ድማ ብካልኦት ሓይልታት እውን ዝድፋእ ዘሎ ኣጀንዳ ኣብዚ እዋን እዚ እውን እንትኾነ ክሳብ መቃብሩ ንዓና በለ ክኸይድ ወሲኑ ከም ዘሎ ኢና ንርኢ ዘለና ብግምጣሉ እቲ ዝግበር ዘሎ ኣብ ቀርኒ ኣፍሪካ ዝኸይድ ዘሎ ኩነታት ተሪእናዮ ግን ንሱ ናብ ከይበፅእ ከሎ ንዑ ክቅድመሉ ዝኽእል ኩነታት እውን ኣሎ እዩ ምክንያቱ ሓደ ካብቲ ብተደጋጋሚ ዝብልዎ ዘለው እዚ ኣጀንዳ ናይ ባሕሪ ንልኡላውነት ናይ ኤርትራ ብግልፂ ዝደፍር ቋንቋ እዮም ዝጥቀሙ ዘለው ልኡላውነት ናይ ኤርትራ ክደፍር ተጀሚርካ ድማ ከም ግብረ መልሲ ኤርትራ ክፉት ኣብ ደገ ትኸፍተላ ኣለኻ ብዝኾነ ይኹን ዋጋ ንሳ ድማ ንልኡላውነትካ ክደፍሮ እዚ ማለት ድማ ኣብ ሚድያ መፂኻ ፕሮፓጋንዳ ብምግባር ዘይኮነ ኤርትራ ትፈልጦ መንገዲ ኣለዋ ኤርትራ ካብ ብዝሕ ዘረባ ስጉምቲ ምውሳድ ዝቐለለ እዩ ከይተዛረብካ ልክዕ ከምዚ ፍኸም እናበልካ ኣብ ኣፍ ደገ 4 ኪሎ ጠጠው ንክትብለሉ ትኽእል መንገዲ ምፍጣር ዝበሃል እዩ እዚ ኩሉ ብሰላሕታ ዝግበር ዘሎ ፅምዶ ወላ ሓንቲ ናይ ሚድያ ካቨሬጅ እኳ ዘይወሃበ ዘሎ ብታሕቲ ግን ንብልጽግና ክዕብዶን ከፀልሎን ቀሪብሎ ኢንፋክት ተፀሊሎም ከም ዘለው ናይ ጥዕና ከም ዘይኮነ በዚ ካትራብ ዝረይዎም ዝብለዎ ዘለው በቴኒዮ አዮ ይህን ያየ ጠላት መጠንቀቅ አለበት። ይህንየው አዮ ወሳኝ ናቸው። እነዚህ መሳሪያ ይህ ሁሉ የተመረተው ኢትዮጵያን ብሔራዊ ጥቅም ለመጠበቅ ኢትዮጵያን አንድነት ለመጠበቅ ኢትዮጵያን ነፃነት ለመጠበቅ ባንዳና ባዕዳን ለማጥፋት ስለሆነ ይህን እያዩ ልጠነቀቁ ይገባል እልሃለሁ። ይህን ያየ ጠላት መጠንቀቅ አለበት። እዚ ሰብ እዚ ብጥዕኑ ከማና ንክጠራጠር ጀሚረ ኣለኹ ማለት ጥዑይ ከም ዘየላ ኣብቲ ምምሕዳር ፅቡቅ ርዱ እንድዩ እዚ ዲና ሙፍቲ ዝበሃል ነዚ ብረት እዚ ዝርዩ ዘለው ፀላእቲ ናይ ብሓቂ ክጥንቀቀሎም ጌጋ ክፍፅሙ የብሎምን ምክንያቱ ንባንዳን ንባንዳን መጠንቀቕታ ኢና ንህብ ዘለና እዚ ትሪእዎ ዘለኹም ኣፅዋራት ቀሊል ዘይኮነ ፅጉምቲ ክወስድ ስለ ዝኽእል ኣታ ክንደይ ግዜ ዘይፈከርኩም ውይ ኣታ ከመይ ዝበልዎ ማልገፊፍ ኢና ረኺብና ወዳይ እዚኦም ኣታቲ ፀላኢ ትብሎ ዘለካ እኳ ካብታ ድስካ ትዛረበላ ዘላ 100 ኪሎ ሜትር እዩ ዘሎ ቡደይ መቐለለካ ቡ ጀሚርካ ስናፅራኻ እንተትኸይድ ዘይመሓሸካ ኣነ ድፈሩ ደሉ ካብታ ዘለኹማ ክመፅኹም እዮም ኣብታ ትዛረቡላ ዘሎ ምስ ቆቢዕኩም ከለኹም ጥብ ክብልኹም እዮም እቶም ኦላ ዝበሃሉ ኦላ እንተደይኮነ ፋኖ እንተደይኮነ ናይ ጋምቤላ ድዩ ናይ ገለ ህወሓት ብዓብዩ ስለዚ ንስኻትኩም ፈክሩ እንተ እቲ ኩነታት ከመይ ይቕፅል ኣሎ ኢንፋክት ነዛ ሓዳሽ ፅምዶ እውን በፂሓቶም ኣላ መስለኒ እታ ፊድባክ they started to cry about this ሓድሽ ፅምዶ እውን ዜና በፂሕዎም ኣሎ መስለኒ ብዛዕባ ክዛረቡ ጀሚሮም ኣለዉ ስምዕዎ ኣብዚ
ፖሊሲና የትግበራ ማዕቀፍ ቢያጸድቅም ሂደቱ አሁንም ከፍተኛ መጓተት እየታየበት መሆኑን የአውሮፓ ህብረት ገለጸ። ህብረቱ ባወጣው አዲስ ሪፖርት የኤርትራ ኃይሎች አሁንም ድረስ ከሰሜን ኢትዮጵያ አለመውጣታቸው፣ ከዚሁ ጋር ተያይዘው የሚፈጸሙ የሰብአዊ መብት ጥሰቶች እንዲሁም የሰብአዊ እርዳታ ገደቦች አሁንም ዋነኛ የደህንነት ስጋቶች ሆነው መቀጠላቸውን አመልክቷል። ከተጠያቂነትና ከግጭት በኋላ በሚወሰዱ እርምጃዎች ላይ የታየው ክፍተት የአውሮፓ ህብረት ባወጣው የ2025 የዓለም አቀፍ የሰብአዊ መብቶችና ዲሞክራሲ ሪፖርት እስትሪዎ ዘለኹም እዚ ኣብ ካይሮ ተኻይዱ ዝነበረ ፅምዶ ኢና ንርኢ ዘለና። እዚ ፅምዶ እዚ ብዙሕ ትርጉም ዝነበሮ ፅምዶ እዩ ነይሩ። እንደ ነቲ ኩነታት እቲ ብቐጥታ ዝተሳተፉ እንታይ ኢሎም እስከ ክንሰምዖ ምክንያቱ ኣይ ቲንክ እታ ናይ ኣወል ቪድዮ ደንጉያላ ፎር ዋትኤቨር ሪዝን ግን ዝተፈላለየ ሓበሬታ ካብ ምውፃእ ዓዲ ይወዓለን ወደ ኬንያ አካባቢ ተጉዛችሁ ነበረ። አንተን ጨምሮ አቶ አንዳርጋቸው ጽጌ ናይሮቢ ነበራችሁ። ሁለተኛው የጽምዶ ስብሰባ እንደነበረን የሰማነው። እስቲ ይህንን ታረጋግጥልናለህ? የጽምዶ ስብሰባ ነበረ። ከተካሄደስ ከፖርት ሱዳኑ ስብሰባ በምን ይለያል? እውነት ነው። ናይሮቢ ላይ የጽምዶ ስብሰባ አድርገን ነበር። የመጀመሪያው አልተሳተፍኩም፣ ካርቱም ላይ ነበር የተደረገው። ሁለተኛውን ግን ፖርት ሱዳን እና ሶስተኛውን አሁን ደግሞ ኬንያ ላይ ተሳተፍ ፕሮፌሰር መሐመድ ሐሰን ሓደ ካብቶም ሌጀንድስ ወይ እውን ኣዝዮም ኣገደስቲ ኢትዮጵያዊ እኮ ፕሮፌሰር መሐመድ ሐሰን በዓል ፕሮፌሰር መሐመድ ሐሰን ዘለዎ ሃገር እያ ብበዓል ኣብይ ኣሕመድን ብበዓል ዲና ሙፍትን ብርሃኑ ጁላን ባጫ ደበለን ትመሓደር ዘላ ናይ ብሓቂ ዘገርመካት ሃገር እያ። ኣብ ኢትዮጵያ ሲ ዓበይቲ ምሁራት ኣለዉ እዮም። ፕሮፌሰር መሐመድ ሐሰን ሲ ኣይኮነን ኢትዮጵያ ንቅርኒ ኣፍሪካ ከመሓደር ዝኽእል ሰብ እዩ። እና ሃድ ፕሪቪሌጅ ንሓፂር ግዜ እውን እንተኾነ ኣብ ኬንያ ክረኽቦ ክኢለ እየ። We didn't have much time ብዙሕ ክንዕልል ኣይከኣልናን ግን ኢቨን ኣብተን ሓፀርቲ ዝነበራ ግዜታት ብሓቂ ክንዲ ምንታይ ለባም ሰብ ምዃኑ ተረዲእኒ ኣሎ። ተስፋ ንገብር ኣብዚ ቀረባ ምሱ ዝኾነ ኤክስቼንጅ ክንገብር ኢና። ኣብ ፕሮግራም ናትና ድማ ናቱ ትሕዝቶ ብቐፃሊ ከነዳሉ ተዘራሪብና ኣለና። ተስፋ ንገብር ኣብ ቀረባ ግዜ ክጅመር ማለት እዩ። እዚ ሓደ ካብቲ ኣብ ስራሕና ዓብ ሓገዝ ክገብር ዝኽእል ናይ ብሓቂ ቅኑዕ ደጋፊ ኤርትራን ፈታዊ ኤርትራን እዩ። ለኩሉ ድማ ምሁርን ኣዝዩ ክቡር ሰብን ስለ ዝኾነ ፕሮፋይል ናቱ ዛንታታት እሞ ካልእ ኣርእስቲ እዩ። ኤኒዌይ ባክ ቱ ቶፒክ ሰለስተ ፅምዶ ብዓለም ደረጃ ተኻይደን ኣለዋ። ኣብ ካርቱም ዝተኻየደት ነራ ፕሮፌሰር መሐመድ ሐሰን ኣይተሳተፋን። ናይ ፖርት ሱዳን ድሮ ዳርጋ መሪሕዋን ክንብል ንኽእል ኢና። ናይ ናይሮቢ እውን ከም ዝተሳተፈ ይገልፅ ኣሎ። ሕጂ እዘን ሰለስተን ርክባት ተሪኹሞም ሓደ ቀፃልነት ዘለዎ ርክብ ምዃኑ ትፅምዶ ጀስታ ውልዕ ጥፍእ ልቺ ናይ ክርስትማስ ከም ዘይኮነ ሪኹም ኣለኹም። ውልዕ ኢሉ ጥፍእ ዝብል ዘይኮነሲ ቀፃልነት ዘለዎ እዚ ማለት ድማ እናበሰለ ዝኸይድ ዘሎ ጉዳይ እዩ። There's a very serious conversation going on. I'm pretty sure ኣብይ ኣሕመድ ምርድእ ከም ዝኾነ እዚ ጉዳይ እዚ ኣብዛ ሳልሰይቲ ብፍላይ ዳርጋ መብዛሕትኦም ናይ ኢትዮጵያ ፖለቲካዊ ሓይልታት ተሳቲፎም ነይሩ and next door እዩ ነይሩ ኣብ ኬንያ እዩ ነይሩ so it's not even far ልክዕ ክምበል ኣብ ኣሜሪካ ወይ ኣውሮጳ ዝካየድ ዘሎ ኣይኮነን እዚ next door ነፀላ መንደቕ እዩ ዝካየድ ዘሎ። ነፀላ መንደቕ እቲ ፖለቲካዊ ርክብ ይካየድ ኣሎ። ኣብ ውሽጢ ዓዲ ድማ ብረቶም ሒዞም ንዓውረት የዋፃኒ እንተኢልካ ንዓግጠምና በሉ ቤላ ገይሮምካ የላሂይዎ ኣለዉ። ስለዚ ኢትዮጵያ ዝበሃል ኣብ ትሕቲ መርሕነት ናይ ብልፅግና ካልእ ኣርእስቲ ላይካ ኢላኩም እንደ ሓደ ሶማላዊ ኣሎ ፕራንክ ኢትዮጵያ እዩ ዝብላ ፕራንክ ዝኾነት ሃገር እዩ ዝብላ ማለት ከም ሃገር ከመይ ኢላ ትቕፅል ኣላ 6-7 ብረታዊ ቃልሲ ዘካይዱ ኣብ ውሽጢ ሃገር ኮይኖም ገባብል ኖርማል ንኣሽቱ ዘይኮነ ሓያላት ግንባራት ተፈጢሮም ከሎ ከም ሃገር ኣክት ዝገብር ተዋስኦ ዝገብር ሃገር ስለ ዝኾነ ፕራንክ ይልዋሱ። ንቐፅል ኣብቲ ጉዳይ እቲ መን ተሳቲፎም ነይሮም ብወገን ኢትዮጵያ ፕሮፌሰር መሐመድ ሐሰን፣ አንዳርጋቸው ጽጌ ናይ ኦንኤልኤፍ ናይ ኦጋዴን ሓላፊ፣ ናይ ሲዳማ ሪፕሬዘንታቲቭስ፣ ናይ ሶማሊያ ናይ ኤርትራ ግሩፕስ ከምኡ ድማ ኦሮሞ ኮሚኒቲ ሜምበርስ ናይ ኦሮሞ ኮሚኒቲ ሜምበርስ እውን ኣብቲ ዋዕላ ተሳቲፎም ከም ዝነበሩ ብኻልእ ኣዘራርባ ብሕፅር ዝበለ ኣብ ኢትዮጵያ ኣለዉ ዝተባሃሉ ትግራይ ተሳተፉን ፎር ጉድ ሪዝን ምክንያቱ ንኩናት ተፋጢጦም ስለ ዘለው ኤርትራ ነቲ ኩነታት ወላ እውን ተሳቲፎም ኮኑ ግን ኣይተገለፁን። ምክንያቱ ነታ ጥኢት ኣብ ዓንቀር ስለ ዘላ ጥኢት ኣብ ቃታ ምስሓብ ጥራይ ተሪፍዋ ስለ ዘሎ ነቲ ቃታ ምስሓብ ክደፋፍኦ የብልካን። ስለዚ ኢትስ ቬሪ ክሊር ትፅምዶ ኣት ደ ኮር ኤርትራን ትግራይ ምስ ኤርትራ እውን ኣዝዩ ጥቡቅ ዝኾነ ዝምድና ከም ዘሎ ኤቭሪባዲ ኖውስ። ኣብዚ ሸው ስለዘየለው ኢት ዶዝንት ሚን ተጋሩ ይሳተፉ የለው። We all know this. So ቀፂሉ እንታይ ብላ the strategy two track approach ክልተ መንገዲ ዝሓዘ ስልትዮም ዝኽተሉ ዘለዉ ሓደ ሚሊታሪ ትራክ ወታደራዊ ፅምዶ ኣሎ ወይ ወታደራዊ መንገዲ ኣሎ። እሱ ድማ armed forces ፋኖ and allies are coordinated on the ground to dismantle the current regime. Oh boy ዜና ንሰምዕ ዘለና ነና ክልተ መንገዲ ናይቲ ፅምዶ ኢና ንርኢ ዘለና ፖለቲካዊ መንገድን ወታደራዊ መንገድን
ወታደራዊ መንገዲ እቶም ኣብ ውሽጢ ኢትዮጵያ ዘለዉ ጽምዶ ኣብ መንጎ ፋኖ ህወሓት ካልኦት ኩሎም ኣብኡ ዘለውን ሓደ ዓይነት ግንባር ገይሮም ብልጽግና ወታደራዊ ስጉምቲ ክወስዱሉን መመሊሶም ብዝተዋሃደ መንገዲ ነቲ ናቱ ስርዓት ሓመድ ክገብርዎ ካልኣይ ሲቪሊያን ትራክ ህዝቢ ንህዝቢ ዝበሃል ድማ ካልኣይ መንገዲ ኣለዎ ስለዚ ክልተ ፅርግያ ዘለዎ እቲ ሓደ ወታደራዊ እቲ ሓደ ድማ ሲቪላዊ እቲ ሲቪላዊ ዝበሃል ዘሎ ድማ people to people platform to heal ethnic divisions raise awareness and plan for the post regime ኢትዮጵያ እቲ ሲቪላዊ ህዝቢ ንህዝቢ ርክብ ዝግበር ዘሎ ግን እንታይ እዩ ኣብይ ኣሕመድ ምውዳቑ ይተርፍን እዩ ኢትዮጵያ ግን ከም ሃገር ክትቅፅል ቀርኒ ኣፍሪካ ድማ ብዓብዩ ሰላም ክነብር ተኮይኑ ኣብ መንጎ ህዝቢ ዘሎ ጎነፅን ኣብ መንጎ ህዝቢ ዘሎ መቀሓሓር እናዝሓልካ ከምኡ ድማ እቶም ኣብ ኢትዮጵያ ዘሎ ፖለቲካዊ ሓይልታት ዝርርብ ክገብሩ ፅባሕ ንጎ ንክመፅእ ዝኽእል ኦልሬዲ ንዕና መከትካ ትኸደሉ መንገዲ ምፍጣር ኣገዳሲ ስለ ዝኾነ ይብላ ኣሎ ስለዚ እቲ ጉዳይ ንኣቢ ኪኖ ኣቢ ዝጥምት መደብ ከም ዘለዎ በዚኻ ትፈልጥ ሜይን ጎልስ ተቐንዲ ዕላማታት እንታዮም ነይሮም ናይዚ ናይሮቢ ዝነበረ ፅምዶ እንድሕር ኢልካ ድማ creating a unified front እዚኣ ኣብ ዝተፈላለየ ክንሰምዓ ፀኒሕና ኢና ሓበራዊ ግንባር ውህደት ዘለዎ ወይ ከዓ ዩናይትድ ፍሮንት ሓበራዊ ግንባር ወይ እውን ውህድ ግንባር ንምፍጣር ማለት እዩ እዚ ማለት እዩ that includes all Ethiopian ethnic and political groups ስለዚ ኣብ ኩሎም እቶም ወታደራውያን ሓይልታት ኣብ ኢትዮጵያ ዘለውን ፖለቲካውያን ሓይልታትን ዝተዋሃደ ሓድነት ዘለዎ መንገዲ ንኽመርፁ ካልኣይ ሕጂ እንታይ እዩ ዝፈጥር ዘሎ እንተሪኢኹም ኤርትራ ንኢትዮጵያ ከተፍርስ ትደሊ ሃገር እያ ምስ ግብፅን ምስ ጀን ኣፍሪትን ኮይኖም ንኢትዮጵያ ክትበታትን ትደሊ ዘላ ዝብል ዘሎ ፕሮፓጋንዳ ናይ ኣቢ ኤርትራ እንታይ ገብር ኣለዎ ኖ ኢትዮጵያ ምፍራስ ንዓና ኢንተረስት ይኮነ ኢንፋክት ንሕና ሓድነት ናይ ኢትዮጵያ ወይ እውን ኢትዮጵያውያን ባዕሎም ጉዳዮም ክፈትሕሉ ዝኽእሉ ብሰላም ክነብርሉ ዝኽእሉ መንገዲ ኢና ንሰርሕ ዘለና ይብሉ ኣለዉ ፖለቲካ ዘይርድኦ ሰብ እንታይ ክብል እዚ ንኢትዮጵያ ንምህናፅ እዮም ዝሰርሑ ዘለዉ ሻዕብያ ክብል እዩ ኖ ነቲ ብረትን ባንክን ታንክን ሒዙ ዘሎ ስርዓት ናቱ ፕሮፓጋንዳ ከይተበገሰ ከም ዝፈሽል ኢኻ ትገብሮ ንሱ ኤርትራን ግብፅን ብሓደ ኮይኖም ክሃርሙኹም ስለ ዝመፁ ዘለዉ ሓድነት ግበር ይብሎም ኣሎ ኤርትራ ድማ እንታይ ትብሎ ኣላ ኖ ስኻ በይንኻ ኢኻ ሓድነት ናይ ኢትዮጵያ ስኻ ኢኻ ትዘርጎ ዘለካ እምበር ንሕና ኣብ ኢትዮጵያ ረብሓ የብልናን ኢንፋክት ኣብ ኢትዮጵያ ፋሕብትና እትይዎ ንረብሓ ስለዘይብልና ኢትዮጵያውያን ሓቢሮም ድሕሪኻ ዝመፅእ መንግስቲ ንክሃንፁ ክንሕግዞም ኢና እዮም ዝብልዎ ዘለዉ so it's a game ፖለቲካ game እዩ you need to understand the game እጂ እቲ ነቲ ፖለቲካ ዝፃወት ዘሎ መንግስቲ ኣብ ኤርትራ ይፈልጦ እዩ ነዚ game ኣብ መንጎ ግን ኣለዉ ኣብ ፖለቲካ እንተስ ብፍላት እንተስ ጉሒላታት ኮይኖም ነዚ ኩነታት እዚ ኩሉ ግዜ ካባላሽውን ክፅይቁን ዝደልዩ ዘይትርጉሙ ክብዎ ዝፍትኑ ኣለዉ ብዙሓት ተኸታተልቲ ናተይ ኢትዮጵያ ሓያል ኮይና ምኻዳ ኮነ ኣነ ሓደጋ ይትብሉ ነቲ ሓደጋ ቀዳማይ ዘሎ ሓደጋ ንኽትስዕር ናይ ፅባሕ ሓደጋ ኣብ ግምት ናእተኻ ወይ እውን ለተይ ኣብይ ኣሕመድ ሎሚ ዶ ፅባሕ ውጊ ይጅምር እዩ ዝበሃል ብብዙሓት ተዓዘብቲ ናይ ዓለም ውጊ ንክጅምር ተዳልዩ ከም ዘሎ እዩ ዝነገር ዓቕሚ ስለ ዝሰኣነ እምበር ነዚ ሕጂ ዘሎ ፀላኢ ዲኻ ክትገጥም ዘለካ ወላ ነቲ ኣብ ርእስኻ ዘሎ ፀላኢ ናይ ድሕሪ 20 ዓመት ክመፅእ ዝኽእል ሎጂካል ሰብ ራሽናል ሰብ ወይ ኣብ ኩንነት ዝኣምን ሰብ ሕጂ ብረትን ኣፅዋርን ሒዙ ናባኻ ውጋእ ተበጊሱ ንዘሎ ንዑ ኢኻ ክስዕር ዘለካ ንዑ ምስ ሰዓርካ እቶም ብሕጂ ክመፁ ዝኽእሉ ሳስ ደቂስካ ዲኻ ዘለኻ ተደቂስካ ዳሕራይ ነቶም ብሕጂ ክመፁ ዝኽእሉ ንስኻ መንግስትን ሃገርን ኣለኻ ንሳቶም ብሕጂ እዮም መንግስቲ ክኾኑ ስለዚ you have still time to play that card ስለዚ ሕጂ ነዚ ሕጂ ዝመፀካ ዘሎ ሓደጋ ነዚ ሕጂ ዝመፀካ ዘሎ ውሕጅ ኢኻ ክትብድሆ ዘለካ ነዚ ሕጂ ዝመፀካ ዘሎ ውሕጅ ድማ ለባም ድሕሪ ኮንካ ጥኢት ከይተኮስካ ክስዕረሉ ትኽእል መንገዲ ምምራፅ እዩ መንግስቲ ኤርትራ ብተፈላለየ መንገዲ ክትፀልኦ ትኽእል ኢኻ ከይትርድኦ ትኽእል ኢኻ ከይተኣምነሉ ትኽእል ኢኻ እዛ ሕጂ ዝገብራ ዘሎ ፅምዶ ግን ሓንቲ ጥኢት ኣብ ኤርትራ ከይተተኮሰት ንኤርትራ ቃዛ ክገብራ ንዝደሊ ስርዓት ብዘይ ጥኢት ምትኳስ እውን ከውድቕዎ እዮም ዝፅዕሩ ዘለዉ you have to have respect for this ነዚ ነገር እዚ ክብሪ ክህልወካ ኣለዎ እዚ ቻነል እዚ እንታይ ኢና ንብል ኢና ናይ ሓደ ሰብ ሓንቲ ጥኢት እውን ናብ ኤርትራ ክትኮስ ኣይንደልና ንብል ኢና how do you do that ኤርትራ ክመውት ኣይንደልና how do you do that ከመይ ጌርካ ትገብሮ ምክንያቱ ዓሰብ ይደልየ ዝብለካ ዘሎ ንስኻ ጎጃም ይደልየ ስለ ዝበልካዮ ወይ እውን ኣዲስ ኣበባ ይደልየ ስለ ዝበልካ ኣይኮነን ባሕርኻ መሬትካ ብሓይሊ ክወስድ እየ ብቀደም እውን ናተይ ግዙእ ኢኻ ክትከውን ዝግባእካ እምበር ናፅነት ኣይግባእካን እዩ ንዝብለካ ዘሎ መንግስቲ ኤርትራ እንታይ ክብሎ ነይርዎ ክብንቁሮ ጥራይ እዩ ዘሎ ፀዲኻን ኣሎ ክብንቁሮ እዩ ዘሎ ክብንቁር ድማ ኣብ ዶባት ጠጠው ኢልካ ብረት ሒዝካ ድፋዕ ኩዒትካ ይኮንካን ፅበዮ ኖ ናብ ዶብካ ከምዘይቀርብ ኢኻ ክትገብሮ ዘለካ ኢንፋክት ኣብታ ቤተ መንግስቱ ከም ዝመውት ኢኻ ክትገብሮ ዘለካ that would be the best strategy ንፀላይ ባዕሉ ከም ዝመውት ከይተኮሰ ከም ዝመውት ክትገብሮ ክትክእል ኣለካ ፅምዶ ይስ ዝበለፀ መድሃኒት እዩ ነዚ ኩነታት እዚ ስለዚ እታ ፅምዶ ናብ ዝለዓለ ደረጃ በፂሓያ ናተይ ናትካን ደገፍ ስቲል የድልያ እዩ ምክንያቱ we are the people
ብፍላይ ድማ ነዚ ቻነል ላይ ትከታተሉ ዓብ ክፋል ናትኩም መንእሰያት እዮም ስለዚ መንእሰያት ስለዝኹም ተረከብቲ ሃገር ፅም ኢኹም ኦኬ ኣብ ኣሜሪካን ሆላንድን ኮንካ ዲኻ ሃገር ክትርከብ ተልካ እወ ሃገር ኩሉ ዘድልያ እቶም ኣብ ዓዲ ዘለዎም ልዕሊ ዓቕሞም ይሰርሑ ኣለዉ ሳቶም እቲ ሃገር ጠጠው ኣቢሎም ኣለዉ ግን ንስኻ እውን ተድልያ ይኽን እቲ ሃገር ኣሚን ንስኻ ኤርትራ ዘይከትካያ ዝብል ዘሎ እቶም ኤርትራ ዝኸዱ እኮ ወላ ብኻልእ እውን ይሕግዙ ኣለዉ እዮም እቲ ተራ ኣብ ኤርትራ ዘያለ ሳይለንት ማጆሪቲ ንብሎ ንሱ እውን ኤርትራ የድልየ ኢንፋክት ኤርትራ ሓደ ዜጋ ክትከስር ዘይብላ ሃገር ኢለ እየ ዝኣምናኒ ተዲኹም ኣለኹም ሓደ ሃገር ዘለና ሓደ ሃገር ዓብ ስለ ዝኾነ እምበር ነፍሲ ወከፍ ዜጋ ናይ ኤርትራ ኣብ ጉዳይ ናይ ሃገሩ ብጀካቶም በላዕቲ ውዳቕ ዞም ከይዶም ዘሎ ምስ ዓቢ ዝዝምሩ ዘለዉ ኩሉ ኤርትራዊ ኣብ ጎኒ ኤርትራ ጠጠው ክብልን ንኤርትራ የድልያ እዩ ዝብና ብዙሕ ኣይኮነን ስለዚ ነፍሲ ወከፍ ዜጋ የድልየና ምዃኑ ንፈልጥ ኣለና ኩሉ ዜጋ ክኾነልና ይክእልን እዩ ምክንያቱ ገሊኦም ናይ ሂወት ጉዳይ ስለ ዝኾነ ገሊኦም ኣብ ምብትታን ናትና ግዝያውን ገይሮም ከብስሉ ዝደልዩ ሰባት ኣለዉ ዝበዝሕ ኤርትራዊ ግን እቲ ሃገር ክትቅፅለሉ ንዑ ጥራይ ደይኮነስ ንደቁ ንደቂ ክትከውን እዩ ዝደልያ ነዚ ንምግባር ድማ እዚ ዝግበር ዘሎ ፅምዶ ኣገዳሲ ኣርእስቲ ምዃኑ ተገንዚብና ክንከይድ ይግባእ ይክብለኩም ዘሊ ስለዚ this is going to be very very interesting as we move forward ምክንያቱ እቲ ዘሎ ኩነታት ክሳዕ ክንደይ ኣብ ሓደጋ ከም ዘሎ ከርእየኩም ነዚያ ስምዑ ለይስክ ብረት ተኺሉ ኣብ ኣፋር መጋላ ሓያል ተኽስውን ተኸፊቱ ሰራዊቱ ነሰሓብ ኣሎ እዚ ኣብ መንጎ ሓይልታት ሓይሊ ሰላምን ሰራዊት ትግራይን ኣብ ማስዩ ዝተኸፈተ ተኽሲ እቲ ሰራዊት ክገብሮ ዝወዓለ ወታደራዊ ምንቅስቃሳት ስዒቡ ዘጋጠመ ምዃኑ እዩ ዝሕበር ዘሎ ሰራዊት ክገብሮ ዝወዓለ ወታደራዊ ምንቅስቃስ ስዒቡ ዘጋጠመ ምዃኑ እዩ ዝሕበር ንሰሜን ወሎ ዘሊቑ ዝኣተወ ሰራዊት ትግራይ ሰፋሕቲ ቦታታት ንምሓዝ ይንቀሳቐስ ኣሎ ምክልኻል ሓይሊ ኣብ ከባቢታት ቆቦ ድማ ብሰፊሑ ዝንቀሳቐስ ዘሎ ዝኸውን ኣብ ከባቢ ቡሬ ዝነበረ ሰራዊት ምክልኻል ናብ ጎቦታት الزبون تمليسولهم مكلخال حيل دماغ بسراوي تجاي كمتسني يخلي نسبة متقعت المكلخال حيلو أولي دماغ بس سراوي تناب قوبيه والبيا ترى ما مرفعت تانكتات بوجان تجاي أب كبابي مقال لزلو دفاعي تكوس مهلا هجي كم تري ورد لهم إذا قد عايزني نبيك خيدي وانتهي كهوني نيكس موفناتهم مخنيات أبي أحمد نتوقيناتنا بجمار بمن قد فدرال نخجبرو انت فريجون تاي كجبر مخانن فلتينا در فدرال بمن قد فدرال كوينات كجبر أسكيفو بمن قدي بتوم ناي حرام ريج بحالو زلو بوم غيرو كجمرو كفتني نتوقينات because at the end of the day all he needs is كوينات كجمرو لزخل من قدي كدلي نتوقينات بين من قدي كجمرو كالا رسخون غليو جن كويناتنا بجمار كم أجندة يسرح كم زلو نرلنا سلازي إذا نسمعون ريون زلنا قداي نتوم حرامري تتكيمو نبقى خبر خل كالاي أبكي عن تبز خلف كلكم الله أبزي ما سمعوه Direct access to a seaport would significantly reduce unnecessary costs, make service charges more reasonable, and speed up the distribution of goods. He emphasized that these problems can ultimately be addressed only when Ethiopia has a seaport under its own control. Because this is not currently the case, Ethiopia faces not only enormous port-related expenses. Quickly, Ethiopia first would prioritize are urgently needed. If the port were reasonable and speed هجي كم تري وزلهم بزيناي أفتك بحري نحن بزي أفتك بحر كنا براين خلينا مخنيات بمصر روتت بحريون بسنكناي قبضن كالوتن يو نكن كسركيل نازل زربا أبز حلفون بمنجدي إسرائيل أب جيروسالم بوستس وزي أرتيكل ريهم يركم إثيوبياسي نأمريكا زيا كم قربا مشارك تقوي ناسي أفتك بحر كتركب كم زلون أب تكنولوجي متحبار كدبر خب زلون قال جلز برينا لنا تحكي حدش أبزك نياتزي نسمع زلنا حدا أرسله سدما تايزبلي مسيلكم نبي حكي إيرتراك مسكر الله خلوا ينادر زلنا أبزي دوتش فيل زبهال أنا كوابزح زي نجيركم قال كابتم بزعبة إيرتراك تبون خزارب زمحل دمسل زي نبرة بلاتفورمي but somehow things are changing قد محجي بزعبة إيرتراك تبوك زارب زي كل زنبر ويم زي حسبوا زنبر حالتات زعبة إيرتراك تبوك زارب ونسمع لنا فتيوم ديوم كم زجبر زلو قديتا دي خم زجبرهم زلو تمدرخي كاير زلو دي كم زخم زلو تفعل عليه ريتوك نبلو نخلي نازي أتحطو تاجد سنة بنتايو they are saying أجد سنة جرات زعبا إيرترا كزارو بجميرة مالو انتايز بليوتي إلى مزلو كم تري وزلهم Eritrea a rising power along a global shipping artery بالمالو إيرترا تا أن ديبتنا عبيتن تخيزلا power يا أبي أب أزيو أجداسي مسمر نايك بحري ويون مسمر نايك دنيا عالمنا زلو يبلو سزي فتيخم دنوجست من رؤوس بحالك وخمزي كونتاتنا تغير مسمته انتاي كم زبحالنا نرزالنا انتاي يبلا بتارتيكل مسيلكم تسمق أبيلاندنا نبكم نزيد ما إيرترا
እንታይ ዓይነት ኣድቫንቴጅ ስለ ዘለዋ እያ ባቤል መንደብ ዝበሃልን እቲ ስትራቴጂካዊ ፀጋታት ናይ ኤርትራ ብኸመይ ይግለጽ ኢሎም ጂኦግራፊክ ኣድቫንቴጅ 1000 ኪሎ ሜትር ገማግም ባሕሪ ኣብ ጥቃ ወይ እውን ኣብ ኣፍንጫ ባቤል መንደብ ስትሬት ኮንትሮልስ ክሪቲካል ፖርትስ ዓሰብን ምሳዋን ዝበሃሉ ቦታ ይዝሕዝ ካብ ዓሰብ ጀሚሩ ክሳብ ላዕሊ ብምኻድ ኣገዳሲ መስመር ናይ ንግዲ ትቆጻጸር ሃገር እያ ይብሉ ሴፍ ዞን currently the only safe route in the region free from the Houthi driven instability seen on the Yemen side ይብሉ ኤርትራ እታ እንኮ ውሕስነት ዘለዎ መንገዲ እትፈጥር ዘላ እያ ትዞባ ይብሉ ያ ከም ኣባይ ነገር ከም ኮምፕሊመንት ጌርኩም ሰድዋ ያቶም ንኤርትራ ክሕግዙ ዝኽእሉ ወይ እውን ንኤርትራ ክሕግሱ ካልእ እንታይ ይብሉ መሲልኩም ትንኮ ውሕስነት ዘለዎ ቦታ ቦገን ኤርትራ ጥራይ ዘሎ በቲ ካልእ ሁቲ ዝገብሮ ዘሎ ረበሻ ግምት ኢኻ ካልእ global pivot emerges as a visible alternative to the Strait of Hormuz for Gulf oil states seeking stable Red Sea export routes ስለዚ ተን ሃገራት ኸልጅ ስፔሻሊ ስዑድያ ማለት እዩ ብመንገዲ ኢራን ተዓፅየን ስለ ዘለዋ ብመንገዲ ኤርትራ ጥራየን ክንቀሳቀሳ ዝኽእላ ካብኡ እዩ ክርከብ ዝኽእል ትክርከብ ዝኽእል ዝበሃል ዘሎ ይብለው ቀፂሎም the autocratic stability ትብል ቃል ካጀሚሮም ኣለዉ dictatorship evil እዩ ገለ ደድብሉ ዝነበሩ ሕጂ ድማ ሓደ ሓያል መንግስቲ ስለ ዘለዋ ሓያል መራሒ ስለ ዘለዋ ንሱ ዝፈጥሮ ዘሎ stability ርግኣት ኣለዎ ክብሉ ጀሚሮም ኣለዉ ስለዚ ቃላት ተጠቀሙሉ ከመይ ገይሮም ጂምናስቲክስ ከም ዝጥቀሙ ንጥቕሞም ክኸውን ከሎ island of peace oh boy the state Salam. Unlike a war torn Sudan, Ethiopia or Yemen, Eritrea's absolute dictatorship prevents internal conflicts and dissent. ስለዚህ unlike በንጻር ናይ ኣብ ሱዳን ዘሎ ዕግርግር ኣብ ኢትዮጵያ ዘሎ ዕግርግር ከምኡውን ኣብ ካልእ ኣብ የመን ዘሎ ዕግርግር ኣብ ኤርትራ ዘሎ መንግስቲ ኣብ ውሽጢ ሽግርን ዕግርግርን ኣየፍቅድን እዩ እዮም ዝብሉ ዘለዉ ስለዚ ውሽጣዊ ሰላም ዝዓቀበ ሃገር እዩ ሒዙ ዘሎ እዮም ዝብሉ ግርም በናይ መንገዱ ተንብቦ ብዘይገድስ ሰላም ውሽጣዊ ከም ዘለና ጥራይ ፍለጡልና ንሳ ንዓና ኣገዳሲት ኣርእስትያ ንዓና ንምሕጓስ ትብልዋ ከም ዘየለኹም ንፈልጥ ኢና ግን ስቲል we take it ዝሃብኩምና ንቕበሎ ኢና እዚ predictable trade ካልእ regional powers Saudi Arabia Egypt seek stable relations with Asmara due to its lack of internal volatility سعوديا ይኹን ግብፂ ካልኦትን ባል ኣሜሪካ ምስ መንግስቲ ኤርትራ ምስ ኤርትራ ሰላምን ርግኣትን ወይ ምትሕባርን ዝደልዩ ዘለዉ ኣብ ውሽጡ ዕግርግር ዘይብሉ መንግስቲ ርጉእ ዝኾነ ህዝብን ሰላምን ርግኣትን ዘለዎ ሃገር ስለ ዝኾነ ስለዚ ኣብ ቀርን ኣፍሪካ ርግኣት ዘለዎ ሃገር ኣብ ውሽጡ ዘይቃተልሉ ብረት ዘይትኮሰሉ ንሓትትካ ዕግርግር ዘይካደሉ ሃገር ተሎ ኤርትራ እዩ እዚ ድማ ከም ሓደ ዓብ ፀጋ ክንወስዶ ንኽእል ኢና ካልእ ፀገማትን ሕፅረታትን የለዉ ንብል የለና but this is a very important point ነቲ ኣብቲ ከባቢ ዘሎ ሰላም ወይ ነቲ ዘሎ ኩነታት ክንጥቀመሉ ነቲ ዘለና ፅቡቕ ነገር ናብ ቅድሚት ክመፅእ ከሎ ክንጥቀመሉ ጥራይ ዘለና ካልእ እንታይ እዮም ዝብሉ ዘለዉ succession risk of course ብተደጋጋሚ ዘምፅዋ ናይ ምትኽኻእ እቲ መርሕነት ከመይ ገይሩ ክሰጋገር እዩ ኣብኡ ሪስክ ከም ዘሎ ይብሉ ኣለዉ the nation's no constitutional institution exists 8-year-old President Sias Afwerki has no clear successor risking total collapse upon his exit እንታይ እዮም ዝብሉ ዘለዉ እቲ ዝዓበየ ሪስክ ናይ ሃገር እዚያ ዝብልዎ ዘለዉ እዩ ድሕሪ ፕሬዚደንት ሲያስ ኤርትራ ድሕሪ ፕሬዚደንት ሃገር ፕሬዚደንት ሲያስ ነቲ ሃገር መን ከም ዝርከባ ስለ ዘይፍለጥ እዩ ይብሉ ኣለዉ ሕጂ ካብ ሓልዮት ዝተበገሰ ዘረባ ድዩ እዚ ዊ ነው ሓልዮት ዝበሃል ኣብዚ ፀወታ እዚ ከምዘየለ ብሓፈሻ ንሳቶም ብካልእ መንገዲ ክትሪኦ ከለካ ድሕሪ ፕሬዚደንት ሲያስ ዘሎ መራሒ ሓደ ንፁር ተኮይኑ ርግፀኛ ኣብ ሓደጋ እውን ክኣቱ ይኽእል ግን ብዙሓት ኦፕሽንስ ከም ዘለዋ እቲ ሃገር ብፍላይ ድማ እቲ ንእሽተይ ወለዶ ኣብ ቪፒ ደረጃ ዋላ 34 ቫይስ ፕሬሲደንትስ እንትዝህሉ ኣብቲ ሃገር ንዓታቶም ኢልና ዘይኮነናት ነቶም ህዝቢ ኣገዳሲ ምኾነ ነይሩ ቢካዝ ዩነቨር ነው ነገራት ቀለልቲ ኣይኮኑን that's why ካምፓኒታት ኮለዉ መተካእታ ናይቲ ዝመፅእ ዘሎ ወለዶ ዝገብሩ ወረን ባፈት ሓደ ካብቶም ነዊሕ እዋናት ሲኢኦ ናይቲ በርክሻየር ሃታዌይ ዝበሃል ዓብ ካምፓኒ ዓለምና እዩ ነይሩ ንሱ ከሎ 3 ዓመት ምክትል ሲኢኦ ናቱ ኣብ ጎኑ ነይሩ because you don't want to take chances are ብፍላይ ብሃገር ደረጃ ወይ እውን ሃይ ስቴክ ኣብ ላዕለዋይ ደረጃ ዘለዉ ካምፓኒታት ይኹኑ ክለባት ይኹኑ ሃገራት ናብ ብምስጢር ጥራይ ዝኽየድ ኣይኮነን ምክንያቱ እቲ መራሒ ማዕረቲ ብቅዓቱ ተቐባልነት እውን ክህልዎ ኣለዎ ተቐበለካ ድማ ሰብ ክፈልጠካ ክኽእል ኣለዎ these people ኤርትራ ባዕላ ኣላታት መንግስቲ ይሓልየልና መንግስቲ ዳ መደብ ህልዎ እዩ ህዝቢ ግን እንታይ መደብ ኣለዎ ወይ ህዝቢ ግን እንታይ ይፈልጥ እዩ ትሕቶ ስቕ ኢሉ እኳ ኣይኮነን ህዝቢ ኩሉ ሰብ ኣይኮነን ስቕ ኢሉ ክቕበል
ሓደ ሰብሲ ሪና ፈሊጥና ኢና ንቅበሎ ንኽእል መን ምዃኑ ምክንያቱ እቲ ህዝቢ እውን ድምፂ ኣለዎ እዚ ክትፈልጥ ክትክእል ኣለካ ህዝቢ ይፈትዎ ዶ ህዝቢ ይደልዮ ዶ እውን ክትፈልጥ ክትክእል ኣለካ ስለዚ ከተለማምዶ ኣለካ ንህዝቢ ብቅዓት ናይቲ ሰብ ፈሊጡ ተለማሚድዎ እንተፀኒሑ ፅቡቅ እዩ ክስቶሲ ክስቶ እንተኸይዱ ክስቶ ክሕዛ ይኽእል እንድሕር ኢልካ ፅቡቅ እዩ ኣብ ፕራይቬት ሴክተር ዝር ብቐሊሉ ኢኻ ክትክዶ ትኽእል ስለዚ ንሳቶም ስለ ዝብልዎ ዘለዎ ጥራይ ዘይኮነስ ዋላ ንህዝቢ ኤርትራ እውን ነቶም ቶም ክንዛረብ ንኽእል ንዛረብ ኢና እቲ ዝበፅሐ ሰብ ግን ከምዚ ዓይነት ርእይቶ ክመፅእ ከሎ ፀላዕላ እዩ ዝብሉ ላይክ ኣዚፍ ኩልና ንመዋእልና ክንነብር ንኽእል ኩሉ ሰብ ክሓልፍ እዩ ኣሚን ፕሬዚደንት ኢሳያስ ኣብ ክንደይ ኣዋርሕ ናይቶም ጀጋኑ ዝሞቱ ዘለዉ ቀብርናቶም እኳ እዩ ዝኸይድ ዘሎ ሰብሲ ይመውት እዩ እኮ እቲ ክንደይ ኣብ ጎኒ ፕሬዚደንትን ኣብ ጎኑ ዝነበሩ ዓበይቲ ጀነራላት በዓል ውጭ ዲኻ ካልኦት ብዙሓት እኳ ሓሊፎም እዩ ስለዚ እቶም ጠሪፎም ዘለውን ናይ ግዜ ሕቶ እምበር ንኣምላኽ ሞት ጠጠው ኣብሎ ክንብሎ ይንኽእልና ካብ ሞት ዝተርፍ ሰብ ስለዘየለ ኩልና ኣነ እውን ሓደ መዓልቲ ግዜ ሒዘ ቦታይ ክሕዘ ዝፍሉጥ ነገር እዩ እንታይ ማለት እዩ ብሃገር ደረጃ ክትዛረብ ከለኻ ናይ ሓደ ሰብ ዕድመ ይኩንካ ትዛረብ ዘለኻ ኢቨን እዞም ሕጂ ንኣሹ ዘለዎ ሃገርሲ 100 ዓመት ድሕሪ ሕጂ ክትህሉ ኢና ንደሊ ንሕና 200 ዓመት ድሕሪ ሕጂ ክትህሉ ኢና ንደሊ ስለዚ ዳትስ ዋይ ኤቭሪ ፓርቲ ናይቲ ሃገር ውሑስ ዝኾነ መንገዲ ክኾነልና ንምነ ዘለና ብሓፈሻ እሳቶም ንኤርትራ ከምስክሩላ ከለዉ ግን ኩሉ ግዜ እታ ፈይ ዘብልዋ ነገር ግን ኣይተርፍን እያ Asmara is forging a strategic coalition Egypt, Somalia, Saudi Arabia, UAE. I don't even know where is the UAE coming from. But anyway, the team is Emiratin ብልጽግና ዘሎ ኩነታት ካውንተር ንምግባር ኤርትራ ብተመገደሲ ዝምድና ትከብር ከም ዘላ እዮም ዝነግሩ ዘለዉ ሶቨሬኒቲ ዲስፒዩት ኣብይ ኣሕመድ ንልኡላውነታ ክደፍር ይፍትና ኣሎ ኤርትራ ድማ ቤላ ጌራ ኣብ መንቀራቅረቱ እትወ ከም ዘላ ይዛረብ ኣሎ ፎሬን ሪሌሽንስ ወፅኡ ዝነበረ ሕጂ ድማ ናብ ዶቸ ቬለ ተቐይሩ መፅኡ ኣሎ ፅቡቅ እዩ ደጋግሙልና ጥራይ ብዛዕባ ኤርትራ ሲ you can say many things we are not ولا معلتاوي بزعبه ኤርትራ ክፅሕፉ ተጀሚርኩም ንሕና ፀገም ይብልናን of course ንስኻትኩም አጀንዳ ስለ ዘለኩም you're always going to ገለገለ ነገራት ክትብሉ ፍሉጥ እዩ ከተበላሽዎን ትፅዕዎን ነገራት ክህሉ ግን at the end of the day ብዛዕባ ኤርትራ እናተመስከረላ ይኸይድ ስለ ዘሎ ነዚ ከም ፅቡቅ ነገርን ከም ኣወንታን ኢና ክንሪኦ አንተ በቀድም ኣቢለ ብዛዕባ ዞባዊ ምትእስሳር ክዛረበኩም ፅንሐ ዞባዊ ምትእስሳር ሲ ለንከነ ኣብዚ ስለ ዘለኹ ዝገብሮ ዘለኹ ዘይኮነ ዘገረመና ሓበሬታ እስከኽበኩም Community Chair President Yoweri Museveni of Uganda has called for a strengthening of military cooperation as a step towards the realization of the fourth pillar and ultimate stage of the EAC integration agenda. This week, the Committee of Chiefs of Defense and Security of the East Africa Standby Force met in Kampala. Take a listen. You know, the Karn Africa, the Mubrak Africa, Uganda, Kenya, Tanzania, Rwanda, to some extent DRC, ደቡብ ሱዳን እውን ኣካልና እዩ ላዕሊ ኸይድካ እውን እቲ ሶማሊያ እውን ሕጂ ኣብ ኣካልና ትኮይኑሎ ንታሕቲ ኣዶኖ ዛምቢያ ብሩንዲ ኣቶ ድዮም ኣምናሹር እንታይ ክብለኩም ኢለ እዞም ሃገራት እዚኣቶም ናብ ምንታይ ደረጃ በፂሖምኩም ዘለዉ they are talking about political integration ናብ ፌደሬሽን ገፅና ክንከይድ ኣለና እዮም ዝብሉ ዘለዉ ኢኮኖሚክ ኢንቴግሬሽን ኦልሬዲ ብዓብ ደረጃ ከም ዝገበርዎ ናው ኣነሲ ጉድለት ናተይ ክነግረኩም እየ ከማይ ክትህሉ ትኽእሉ ኢኹም ካባይ ንላዕሊ ትፈልጡን ክትህሉ ትኽእሉ ኢኹም እዘን ሃገራት እዚአን ኢሲኤስ ዝበሃል ኢስት ኣፍሪካ ኮሚኒቲ ዝበሃል ከም ዘሎ ኣብዚ ቻነል ብዙሕ ግዜ ተዛሪበ በት ማይ ኣሳምፕሽን ወዝ መብዛሕትኡ ግዜ ከምዚ ዓይነት ዘረባ ላውዚ ስኢልካ ዝድርበ ዘረባ እምበር ኣብ ጭቡጥ ነገር ዝበፅሕ ወይ ዝበፅሐ ነገር ኮይኑ ይስማዕኒ ነበረ ኣይ ኣም ሾክድ በቲ ዘሎ ኢንተግሬሽን ዘገረመኒ እንታይ ትፈልጡ ዶ ኬንያ ኡጋንዳ ሩዋንዳ ታንዛኒያ maybe ካልኦት እውን ህልዎም እዮም ሓደ ፓስፖርት እዩ ዘለዎም ኢሎምኒ ክደግመልኩም እየ ሓደ ፓስፖርት እዩ ዘለዎም ዞም ሃገራት ኢሎምኒ ናው I am not sure ጀርመንን ፈረንሳን ሓደ ፓስፖርት ዘለዎም ኣይመስለኒ ምክንያቱ ዋላ እኳ ዩሮፒያን ኢኮኖሚክ ኢንቴግሬሽን እንተለዎም ፓስፖርት ነናይ ሃገሮም ዘለዎም ኮይኑ ይስማዕኒ I'm sorry ኣብኣን ስለዘይነብር ኣነ ድማ ኣካል ናይ EU ስለዘይኮንኩት ፓስፖርት ናይ ሰባት ኣይረኽቦን but my assumption was ናይ ጀርመን ፓስፖርት ወይትን ናይ ፈረንሳን ይፈላለዩ ጀርመን number 1 number 4 ኮይኑ ገለ ክብሉ ስለ ዝሰምዕ ነናቶም ፓስፖርት ከም ዘለዎም እየ ዝኣምን and I think ከምኡ ኮይኑ ይስማዕኒ ጀርመን ዘለኹም ፈረንሳ ዘለኹም እስከፅሓፉ ላይ ከምኡ ናብ ኔዘርላንድስ ዘለኹም ፓስፖርት ናትኩን ንበይኑ ኮይኑ ይስማዕኒ ናይ ስዊድን for sure ናይ በይኑ እዩ እቲ ፓስፖርት ናቶም እንታይ ንኽብል ኢለ እየ ዝዛረብኩም ዘሎ these people have managed to get to one passport can you imagine that ሓደ ፓስፖርት ኬንያ እውን ታንዛኒያ እውን ክረክብ ወላ እውን እቲ ቁጠባዊ ምትእስሳር ኣብ ኩሉ ንኣብነሲ ብዙሓት ኤርትራውያን ኣብ ኬንያ ዝረኽቦም ዝነበርኩሲ they are always smart ኤርትራውያን እንታይ እስኪ ይገብሩ መኪና ናቶም ሲ ካብ ሳውት ሱዳን ይታርጋ ናቱ the reason is
ኬንያ ብዙሕ ታሪፍ ስለ ዘለዎ መኪና ኢምፖርት ካርስ ታሪፍ ናቱ ዕብይ ስለ ዝበለ ብመንገዲ ሳውት ሱዳን እዮም ዝእትዎ ናይ ሳውት ሱዳን ኣካል ናይቲ ኢስት ዩሮፒያን ኮሚኒቲ ስለ ዝኾኑ ድማ ኣብ ኬንያ ክዝውሮ ከሎ ናይ ሳውት ሱዳን እዩ ቢካዝ ኢትስ ቨሪ ሲምፕል ትክሪኦ ከለኹ ታርጋስ ናይ ኬንያ ከም ዘይኮነ ይረ ነይረ እንታይ ንማለት እየ ዲስ ካንትሪስ ሃቭ ጋን ቢዮንድ ማይ ኢማጂኔሽንስ ካብ ኣነ ክሓስቦ ዝኽእል ንላዕሊ ከይዶም ኣለዉ So, كزاربو كله بزعبها كتبات ميرترين كربون كله it's a Uganda population try نايزي East African community كم حد عبي ماركت غير كرايو يوم زبلو I'm pretty impressed بخمسة درجة integration and now Museveni let's talk about political integration يقولون political ومتسسرنا federation خيز زخل درجة حدا ناي مكل خال حدا ناي حيل بحر سمعوا بزي so يوم سبات زياتهم أبي كده مالو بلصقنا ግን بحرنا كالوت وحيت يو فدريشن كجبر زبل respect my sovereignty يبلو ابزو سمعوا من جندا يبلو in our case here if you can achieve this African Federation now to together to go because then we shall be able to have access to the sea all of us develop a navy develop an air force shall be bigger economy bigger resources bigger then we can be able to develop capacity. ሕጂ እንታይ ዝብል ዘሎ ሙሰቪኒ ኣብ ደገ ባሕሪ ስለ ዘይብሉ ኩሉ ግዜ ኣጀንዳ ናይ ባሕሪ ከም ዘረባ ይጥቀመላ እዩ ኖ ኢሹስ ብሰላም ምስ ጎረባብትካ ትነብር ተኮይንካ ኦልሬዲ ቁጠባዊ ምትእስሳርን ኣብ ሓደ ፓስፖርት ደረጃ በፂሕካ እንተለካ ካልእ ደረጃ ወሲኽና ድማ ኣብ ደገ ባሕሪ ኣክሰስ ክንገብረሉ ንኽእል መንገዲ ተረኺብና ይብል ኣሎ here I see no problem ብልጽግና ነዚያ ቁንጭል ኣቢልኩም ይብል ብልጽግና is an expansionist empire ናይ ምስሕፋሕ ዓቕሚ ልኡላውነት ናይ ሃገር ብምኽሓድ ነቲ ሃገር ክውሕድ ዝደሊ ዘሎ እዩ don't compare this with Uganda ነዚ ኣብነት ኣምፂኦም እጅቶም ብልጽግና ሸር ክገብሩልኩም እዮም they are two different things እዚኣቶም already economic integration ዝሰገሩ ሃገር እዮም ልኡላውነት ናይ ካልእ ከይሰገሩ ናይ ካልእ ሸፈጥ ከይገበሩ ካልእ ነገር ከይገበሩ ፖርት ወደባዊ ኣገልግሎት ብውድድር ተደልዩ ብሞምባሳ ናይ ኬንያ ይጥቀሙ ተደልዩ ብታንዛኒያ ይጥቀሙ ተሰለ ሪዩዝ they have many options ሕጂ ድማ ኬንያ ሰጊሩ we want to have a navy I don't understand that ሙሰቪኒ ከም ዝብሎ ዘሎ ኩሉ ግዜ ፖለቲካል አጀንዳ ስለ ዘሎ ኣብቲ ዓዲ ተቐባልነት ክትረክብ ገለመለ ዝግበር ዳዕምበር ኣብ ደገ ባሕሪ ረኺቡ حيل بحر بزجبره زرق بفلوي حيل كله يكون جمع راح تقول زي كم عينات كتزارب كلها it gives you أبتعدي more power كم زلك أو يكال نجارات كم زدل دل خجل غير كايو كمون نتدخل ما تتكون مشفني أفتح بحر زي بالله كنت طبعا كم زك خونكي لقينا نبالو يتعمل كايو so انتين غبل إلى كم تري وصل لهم these countries have gone أنا سفيح سكنتات نغنميت كيلو مارلو نبتي East African communities بار no wonder تنزانيا صبوز غيزة لهم كتبا كينيا صبوز غيزة لهم كتبا أوغندا صبوز غيزة لهم كتبا رواندا كلهم زياتهم free trade لهم مونغو تديهمني حدا نبت حدا كينياوين أبزي هوتيلات ناير فراين زخدو زلهم سي صراحة نياتات ناتهم بزحات كينياوين يمزلوا تلمتاي سدتنيا ولا عدوم يقول كم عدوم يمسرحوا بس جن ستيل كاله هاجر كسر زقونه ناي سرح من تالي تلوم قليهم زبلهم كموسي يسمي كينيا وين تخونه كينيا وين مور ناي سرح cultural لون كابوغاندا قال زي بسمي I don't want to make generalization كابت سمع كون زراعة أخوان مالتي anyway بحبرون سلد المساسلو وانا سب نسوي دم مسرجن حاليهم ولا عليتاتنا توم ولا سواهيلي ونا بكله ولا قامقاتات لهم سواهيلي بحالوني أساس رومي long story short እዞም ሃገራት ትሪቦም ዘለኹም ናይ ሓይሊ ባሕሪ ናይ መሬትን ገለ እንድዛረብዎ ዘለዉ መጀመርያ መሰረት ናይ ቁጠባ ምትእስሳር ዝገበሩ እዩ you know ኣብ 1992 ዲግለ ፕሬዚደንት ኢሳያስ ክዛረብ ከሎ ድሕሪ ቁጠባዊ ምትእስሳር ናትና እናሓየለ ከይዱ ኣብ ገለ ፖይንት ፖለቲካዊ ኢንቴግሬሽን እውን ክንሓስብ ንኽእል ኢና ዝብል ዘረባ ይዛረብ እዩ ኢትዮጵያውያን ብዙሕ ግዜ የምፅዋያን ተቃውምቲ እውን የምፅዋ እዮም if you manage the economic integration perfectly ጽቡቅ ጌርኩ ሓደ ነቲ ሓደ ከይኽሰረ እንዳረ ከይድካ ፖለቲካዊ ኢንቴግሬሽን ንክትገብር ከቢድ ኣይኮን ሓንቲ ሃገር ንክትከውን ይብለኩም የለኹም ፈረንሳይን ጀርመንን ሓንቲ ሃገር ኣይኮን the highest level political and economic integration ገይሮም ኣሎ እንዲሁም ሎ but ፈረንሳይን ጀርመንን they are still two different countries ልኡላውነት ናቶም የገድሶም እዩ ኢንፋክት ለምቀነት ሰምዖም ኣለኹም ናይ ሓበራዊ ፕሮጀክት ነይሮም ወታደራዊ ዓቕሚ ናይ ጀትስ ናይ ሰማይ ድበራ ነፈርቲ ብሓደ ክገብሩ ይሓስቡ ነይሮም እንተኾነ ፈረንሳ ኤርክራፍት ካሪየር ስለ ዘለዎም እታ ነፋሪሲ ኣብ ኤርክራፍት ካሪየር መርከብ ክትወርድ ኣለዋ ክብሉ ከሎ ጀርመን ግን ከምኡ ስለ ዘይብልና ከምኡ ክትከውን ኣይንደልና ንሕና ሞር ርሕቀት ክትከይድ ትኽእልን ገለይኖም ኣይተሰማምዑን እቲ ፕሮጀክት ድማ ፈሪሱ ልኡላውያን ሃገራት ስለ ዝኾኑ ልኡላውያን ድሌታት ኣለዎም
they ሰማምዑሉ ነገራት አለው ግን they have economic integration ቁጠባናቶም ተሳሰረዩ ፖለቲካሊውን ብዙሕ ምትእስሳር አለው እንታይን ማለት እቲ ኢንቴግሬሽን ክበሃል ከሎ ልውላውነትካ ትሸይጥ ማለት አይኮንኩን ኤርትራውያን ነታ ኢንቴግሬሽን ንፈርሃይና ስለምታይ ፌደሬሽን ዝበሃል ቅድሚ ሕጂ መርዚ መፂና ኣብ ምንታይ ከም ዘውረደና ምዝ ጎረቤት ሃገርናትና ንሕና ጌና ዘይሓወየ ቁስልለና ንሕና ጌና ዘይፀፈፈ ቃንዛ ስለዘለና ዘይሓወየ ቃንዛ ስለዘለና ሙዚየም ሃገር እዚኣቶም ተኸባቢርካ እንተዘይኮይኑ ኢንቴግሬሽንን ሪኢንቴግሬሽን ኣብኡ ይበፅሕናን ኣለና መጀመርያ ሰላምን ርግኣትን ልውላውነትና ሚእቲ ካብ ሚእቲ ክረጋገፅ ኣሎ ድሕሪኡ ሓደ 50 ዓመት ብቁጠባ ክንሰርሕ ክንክእል ኣለና ከም ጎረባብቲ ኮይና ድሕሪኡ ኢና ክንሓስቦ ንኽእል ነቲ ኢኮኖሚክ ፖለቲካል ዶገለዶ ዝበሃል ዲቤትስ ነቶም ዝመፅኡ ወለዶ ገዲፍና ኣሎም ኣለና ተዘየለ ሓደ መዓልቲ ልውላውነትካ ኮረካ ይብለካ ግምጥል ኢሉ ድማ ቁጠባዊ ምትእስሳር ክንገብር ኣለና ዝብለካ ለኽባጥ ክትፋለይ ጥራይካ ክትብሎ ትኽእል እምበር ምስኡ ክሰርሕ ትኽእል ኢኻ but these people you know ገለገለ ኤርትራውያን እንታይ ክብሉ ይሰማም ኡጋንዳውያን ጌና እኮ እዚኣቶም ከም ሃገር no people ንሕና ምናልባት ዘይማዕበልና ህዝቢ እንተለና ብመንገዲ ናይ ሰላምን ርግኣትን ቀርን ኣፍሪካ ኢና ከም ህዝቢ ንነብስና ክንፀርፍ ኣይደልን ግን እቲ ከባብቲ እቲ ቀንዲ ካብ ውግን ወረ ውግን ዘይወፅእ ህዝቢ ኣብኡ ጥራይ ዘሎ ከም ሃገራት ናብ ቁጠባ ምትእስሳር ግደፎ መሰረታዊ ኩናትን ወረ ኩናትን ጠጠው ከነብል ዘይከኣልና ህዝባዊ ኢና ዘለና ኤርትራውያን ሚእቲ ካብ ሚእቲ ከምኡ ክንከውን ኣይንኽእልና ወይ ገለ ክንብል ንኽእልና ነብስና እንተዋሓደ ውሽጥና ኩናታት ሕድ የብልና ስለዚ ንሕና ወላ እኮ በቲ ሓዊ ኣብ ከባቢና ዘሎ ንፅሎ እንተለና እንታይ ደየብለኩም ፀናይ ቅድሚት ኤርትራ ካብዚ ብዙሕ ኣብ ከባቢያ ዘሎ ፀገም ወፂያ ዘላያ ግን ስቲል እቲ ከባቢና ንሱ ስለ ዝኾነ ብሱዳን ይፈታትነና ብኢትዮጵያ ይፈታትነና ብየመን እውን ይፈታትነና ኣብቲ ከባቢ ስለ ዘለና ተፀለውቲ ኢና በቲ ጉዳይ እቲ እንታይ ማለት እዩ ግን እዞም ሃገራት ናይ ኣፍሪካ ብፍላይ እዞም ምብራቅ ኣፍሪካ ኣብ ዲያርሲ ዘሎ ፖለቲካዊ ፀገም ገዲፍካቶም ካልኦት ነዊሕ ዓመታት እዩ ዘለዎም ኣብ ሰላምን ርግኣትን ዳርጋ እቲ ወታደራዊ ምትእስሳርሲ ምትፍናንሲ ኣይየበልዎን ናይ ሩዋንዳን ንኣብነት ኣብ መንጎ ሙሰቪኒ ናይ ዩጋንዳን ፖል ከጋመ ናይ ሩዋንዳን ፍቅሪ የለን እዮም ዝብሉ ብዙሕ ግርጭት ኣሎ ምትልላኽ ኣሎ እተን ሃገራት ግን ፐርፌክትሊ ፋንክሽን ዝገብራ ንግዲ ናቶም ጠጠው ኣይብልኒ ምናልባት ዶባቶም ሓደ ግዜ ተረሳሲኖም ይዓፅዎ እዮም ብነፋሪት ዝግበር ጉዕዞን ገለ መለንግጥ ጠጠው ኣይብልዎን እዮም ባንኪንግ ትራንዛክሽንስ ትካል ርክባት ጠጠው ኣይብልዎን እዮም ስለዚ እንታይ ማለት እዩ መብዛሕትኡ ግዜ ዋላ ፖለቲካል ዲስፒዩትስ እንተለዎም ኣብ መንጎኦም ነቲ ቁጠባ ዝርገት ኣይትብሉን እዮም ቢካዝ ዝርገት ናይቲ ቁጠባ ከጋመ ድማ ኣብ ሩዋንዳ ይሃስቦ እዩ ኣብ ግን ወረ ውግን ኣይትኸይድን ስለዚ ፅቡቅ ጌርና ኣሰብ ኢና ክንሪኦ ዘለና ኢና I'm impressed by this progress, but still, way to go. Security challenges that transcend our national borders. It is therefore imperative that we chart common solutions to these common challenges. I urge all member states to continue supporting ላይ ነካክተኳል አንዳንድ ነገሮችን አንስታል የኢትዮጵያ ሁኔታ ምን ላይ ነው ያለው አገዛዙ ብዙ ግንባሮችን ከፍቷል በጦር ግንባር ከተለያዩ ኃይሎች ጋር እየተፋለመ ነው በአዲስ አበባ ደግሞ ምክክር ኮሚሽን ብሎ አቋቁሞ በኢትዮጵያ ሌላ ቀውስ ሊፈጥር የሚችል እንቅስቃሴ እያደረገ ይገኛል በኢኮኖሚው በተለያዩ መስኩ እንደዚሁ ኢትዮጵያውያንን ጭንቅ ጥብብ ያደረጋቸውን ውሳኔዎችና እርምጃዎችን እየወሰደ ነው ያለው የአብይ አህመድ አገዛዝ ነው በጥቅሉ ምን ላይ ነው ያለ ነው ከትላንት ዛሬ ነገሮች እንዴት እየሄዱ ነው የሚገኙት በጣም ጥሩ በመጀመሪያ ወንድሜ መሳይ እኛ በለውጥ ዋዜማ ላይ እሱ የፈለገውን ዲስኩር ሊያደርግ ይችላል ተበጣጥሳለሁ ታርዛን ነኝ ምናምን እያለ የፈለገ እርምጃ ሊወስድ ይችላል እሱ ራሱ እኮ የከተማ ከንቲባ እኮ ነው ከአዳነች አበበ የተለየ ሰው አይደለም 4000 ሰዎች ሰብስቦ ሻይና ዳቦ ከም ትሪእዎ ዘለኹም ኢትዮጵያ ኣብ ከመይ ኩነታት ኣላ ኢሉ ንዝሕተት ፕሮፌሰር መሓመድ ሓሰን ብልፅግና ዝዛረቦ ኣነ ታርዛን እናበለ ዝጃሃረሉ ዘሎ ብዙሕ እንተደይተገደስናሉ ይሕሸና ይብላሎ እቲ ሃገር ንሱ ከተማ አዲስ አበባ ክልተ ከንቲባ ከም ዘለዋ ጥራይ ዝርዳእና ኢሉ ሓንቲ አዳነች አበበ ክትከውን ከላ ምክትሉ ወይ እውን እናተበራረዩ ንሱ ድማ ገለ ክፋል ናታ ተቐቢሉ የመሓድር ከም ዘሎ እቲ ሃገር ኣብ መንጎ ክልቲኦም ተመቃቂሎማ ከም ዘለዉ እዩ ዝነግር ሶ ቤዚክሊ ኢትዮጵያ ኣብ ከቢድ ኩነታት ዘላ ሃገር ምዃና ለቶሪ ናይ ታሪክ ከሲ ረኺቡ ኣብ ስልጣን ዝመፀ ሰብ እዩ ዝብሎ ስለዚ ኩሉ እቲ ዝገብሮ ዘሎ ወላ እቲ ዲያሎግ ደገሎ ዝብሎ ኩሉ ፌክ ጥቕሚ ዘይብሉ ወላ ሓንቲ ዕላማ ዘይብሉ ከም ዝኾነ እዩ ዝገልፅ ፕሮፌሰር መሓመድ ሓሰን ብልፅግና ድማ መዓልቱ ዝፅበ ዘሎ ሰዓቱ ዝኣኸሎ ስርዓት ምዃኑ እዩ ዝነግር እዚ ከምዚ ክኸውን ከሎ ኣበየ ዘለው ስርዓታት ናይ ካድሬታት ናይ ብልፅግና ናይ ህወሓት ወይ እውን ኣበይቲ መራሕቲ ናይ ህወሓት ምስ ብልፅግና ኣስኪሮም ዘለው ቀጻል ኣብ ሚድያ እናመፁ ኣንጻር ኤርትራ ዝገብርዎ ዘሎ ንስማዕ
ትራይት ወይም ደግሞ አስጊው አካል እየሆነ ነው ማለት እንችላለን? አዎ፣ እንዲያውም በዚህ ጊዜ በዚህ ወቅት መገለጽ ያለበት አንዱ ዋናው ጉዳይ ይሄ ይመስለኛል። ነገሩ ከስሩ ማየት ጠቃሚ ይመስለኛል። እንግዲህ የአፍሪካ ቀንድ የምናውቀው ነው። በጣም ሴንሲቲቭ አካባቢ ነው። ብዙ ታጣቂዎች፣ ብዙ አክተሮች፣ ብዙ ፍላጎቶች እና ህልሞች የያዙ መንግስታት የሚጫወቱበት አካባቢ ነው። እንግዲህ እኔ በዚህ አፍሪካ ቀንድ አሁን ጎልተው የሚታዩ ሁሉም የህልውና ነው የሚሉት ሲናገሩ፣ የህልውና ጥያቄ አለን ይላሉ። ሁሉም ግብጽ የህልውና ጥያቄ አለን ትላለች፣ ኤርትራ የህልውና ጥያቄ አለን ትላለች፣ ሱዳን የህልውና ጥያቄ፣ ቲፒኤልኤፍ የህልውና ጥያቄ፣ ኢቭን ፋኖም ስሰማው የህልውና ጥያቄ ነው። ከም ትሪእዎ ዘለኹም እዚ ሰብኣይ خلاص መርዓ እንድዩ ኩላቶም እቶም ካብ ትግራይ ሃዲሞም ዘለዉ ሲ መርዓዩ ኮይንዎም ዘሎ እቲ ኩነታት ተፈጢሩ ዘሎ ምክንያቱ ከምዚ ዓይነት ፕላትፎርምስ ከምዚ ዓይነት ዕድልን ኣጀንዳን ኣማይተዋህቦምን ነይሩ። ስለዚ ኣብ ዞባዊ ኩነታት ክረአ ከሎ መብዛሕትኦም ኩላቶም ናይ ህላዊ ፈተና ከም ዘለዎም ገይሮም እዮም ዝገልፁ እዩ ዝብል ብርግፅ ህወሓት ዝኾነ ከምኡ ዝመስሎ ዘሎ ኤርትራ እውን ከምኡ ዝብል ግብፂ እውን እንተኾነ ኩላቶም ንዑ ነቲ ኣጀንዳ ተጠቂሞም ውሁድ ዝኾነ ጉዕዞ ኣንፃር ኤርትራ ይገብሩ ከም ዘለውን ኮይኑ ተሪፉ ድማ ንሻዕብያ እዩ ትቐንዲ ሓይሊ ናቱ ንሻዕብያ እዩ ዝዝውር ዘሎ ግብፂ ንሻዕብያ ትልኡ ከላ ሻዕብያ ድማ ህወሓት ንካልኦትን ኣውፊራትልና ኣላ እናበለዮም ዝዛረቡ ኩሉ እቲ ዝዛረብዎ ዘሎ ኪነት ዘረባ ናቶም ዝሓልፍ ከም ዘይኮነ ይፈልጡ እዮም። ቢካዝ at the end of the day ንስኻ ትፈጥሮ ዘለካ ሽግርን ነከርን ዘንበድብደካ ዘሎ እምበር ሓደ ሻዕብያ ኣንፃርካ እንተኸደ ዝኣክል ምክንያት ኣለዎ። ምክንያት ፈጢርካ ኣለካ ሽግር ኮይንካ ኢኻ ብድሆታት ኣበርቲዕካ ኣለካ። ስለዚ ምክንያት ኣለዎ ነብሱ ንከላኸል ሃገር ስለ ዝኾነ ካልኣይ ክንድቲ ንስኻ ሻዕብያ እናበልካ ትእውዮ ዘለካ ሻዕብያ ክንዱ ይእውይ የለን። ስለዚ መን እዩ ክገብር ዝኽእልን ዓቕሚ ዘለዎን ካብቲ ዘረቦም ክትግምት ትኽእል ኢኻ። again these are all facts ኣብ ባይታ ዝረኣዩ ዘለዉ እቲ ፅምዶ ሓድሽ እዩ ንዕዑ ንምብዳህ እዩ ዝኩሉ ዘርከበ ካድር ናቶም እናመፀ ኣንፃርና ኩሉ ነገር ዝግበር ዘሎ እቲ ፅምዶ ንሳቶም ዝሓስብዎ ዘለዉ ዝኾነ ነገር ከምፃሎም ዘይክል ታይዳ እቶም ንዖም ከውድቁ ዝደልዩ ሓይልታት ግን ፅቡቅ ዝኾነ ውህደት ከም ዘለዎም እዩ ዝረኣዮም ዘሎ ጉላ ጉዳት እዚያ ገና ከም በድበድኹም ምዃኖም ጥራይ ዝርዳእነ ንዓይ። እቶም ቀዳማይ ሚኒስተር እንታይ እዮም ዝደልዩ ኣለዉ? ናይ ኦሮሞ ህዝቢ ኣሰሊፎም ንካልእ ህዝቢ ንምጭፍጫፍን ግዝኣትን ምስፍሕፋሕን ዝዓለመ ድዩ? ናይ ማን ወኪል ናይ ኦሮሞ ኢልካ ምግላፅ ይከኣል ድዩ? በተለይ ቀፃሊ ኣብ ህልውና ዝግበር ቃልሲ ናይ ልሂቕ ኦላ ይቃልስ ኣሎ እዩ ግልፂ እዩ። ልሂቕ ኦሮሞ እውን ይቃልስ እዩ። እዚ እቲ ልሂቕ ኦሮሞ ይኹን ኦላ ይኹን እንታይ ክገብር ዘለዎ ናብ ካሊእ ገዚፍ ማሕበራዊ መሰረት ምድላይ እውን የብልዑ ከም ዘለዉ እዩ ዘርኢ ኩሉ ነገር። ባንዴራ እውን ክለዓል እንከሎ ብባንዴራ ደረጃ ዝተለዓለ እውን ኡ ዘሎ ሕምባሻ ኢልና ንገልፆ መትኸኾኑ ንሱ ይለዓል ዋርካ ኣብኡ ክግበር ኣለዎ ዝብልቲ ገዚፍ ናይ ግዝኦም ማለት እዩ ምስ ኦሮሞ ዝተተሓሓዘ እዩ። ስለዚ ብዋናነት ኢትዮጵያ ይኹን ኤርትራ ኦሮሞ ናይ ምግባር ፕሮጀክት ካብ ልቢ ዝምእናቕ ይመስል ነይሩ። ኣነ ሕዚ ዓንቀጽ 39 ተላዒሉ እዩ ዝበሃል ባንዴራ ክቕየር እዩ ክልላት ኣፍሪስና በቲ ካልኦት ናይ ቀደም ፕሮቪንሻል ዝኾነ ወዳድዋ ጂኦግራፊያዊ ዝኾነ ወዳድዋ ክንውድበን ኢና ዝብሉ ሕዚ ዕላዊ ንምግባር እውን ሓሲቦም ዝኸድዎ ዘለዉ ነገራት ሙሉኡ ናይ ዝተወድአ ነገር መዛዘሚ ምዃዕ መልክዕ እዩ። ሕገ መንግስታዊ ስርዓት ካብ ዝፈልስ ነዊሕ ገይሩ እዩ። ናይ ህዝቢ ልዑላውነት ዘይቕበል ስርዓት ጎባጢ ስርዓት ምዃኑ ካብ ዝረጋገፅ 6 ዓመት ሓሊፉ እዩ። እናባእሰ መፅኡ ግን ተዛዚዩ እዩ። ሕዚ ዓንቀጽ 39 ኣብ ምህላውን ዘይምህላውን ኣብቲ ፅሑፍ ኣብቲ ሕገ መንግስቲ ጦርነቱ ከተነሳ በኋላ የኤርትራ መንግስት የሚባል አይኖርም። ይሄን መታወቅ አለበት። ጂኦግራፊውም ይቀየራል። ፎር ዛት ማተር መንግስቶች ይቀየራሉ፣ ጂኦግራፊውም ይቀየራል። ዝም ብሎ አይነት አይደለም፣ በቀጠናው ማለት ነው። የአገራት ድንበር ይቀየራሉ ማለት ነው። እሱንም እቲ ኩናት ተጀሚሩ ሲ ኤርትራ ዝበሃል ኩሉ ይኮነን ልኡላውነት ክፈርስ እዩ ዝብል ዘሎ ልኡላውነት ከተፍርስ ትሓስብ ተለካ ልኡላውነተይ ተደፊሩ ልኡላውነተይ ተሃሪሙ እናበልካ ድማ ምንን ክትብል የብልካ። ምክንያቱ ልኡላውነት ኤርትራ ካብ ትደፍር ሕጂ ኮንካን ጀሚርካዮ ከራሪምካዮን ሓጊኻዮን ስለ ዝኾንካ ሕጂ ብዛዕባ ናይ ልኡላውነት ምምፅናቕ ከድልየካ ኣይኮነን። ኣይ ቲንክ ዊ ኣር ኢን ዲስ እዚ ጉዳይ እዚ ኣብታ መቕሎ ደይብኩም ስለ ዘለኹም እቲ ኩነታት ናበይ ገፁ ክኸይድ እዩ እንታይ ክኸውን እዩ ንግዜ ዝግደፍ ኮይኑ
دحان بزح بزعبو انت دي تزاربنا حاجة تصمدو جن بلبلي بلوم الله زعرو زل بخلو مالتي أب حياة تنكتي زل أب حياة تنكتي زل سرعة بتسقنا سلازي تاجزي زي زاخلت شحن عصر شمون تناي أكو عصر أنا إثيوبيا من الوقتون ناي بتسقنا مسنا وتيت ناي مودع تاخد كون تغليا سلازي تصمدو سرعة بتسقنا نعون مفراس زي كودر حقتها يلن كم تتفلتوا شعبي أكونو እንደዚህ ያደረገው ሻዕቢያ እኮ ትግራይ ከምዚ ገይሩ ሻዕቢያ እኮ ከምዚ ገይሩ ትግራይ ኢሉ ንተጋሩ ናብ ስምዒት ኣትዩ ኣጎን ከሰልፍ ዝኸደ ርሕቀት ያው ከም ትፈልጥዎ ኢኹም ሃናን ይትሰብኣይ ማለት እዩ ዋጋ ዘይብሉ ናይ መጨረሻ ደደብ ሰብኣይ እዩ ንህዝቢ ትግራይ ሲያ ኣብይ ኣሕመድ ክዕሽዎ ማለት እዩ ስለዚ ህዝቢ ትግራይ ሲያ ኣብይ ኣሕመድ ክዕሽዎ ህዝቢ ትግራይ ሲያ ዘዋፆ ጠፊኡወስ ኣብይ ኣሕመድ ክዕሽዎ ማለት እዩ ስለዚ ቶም ባንዳታት ንኸውዶም ዝኸዱ أو مسو ጫሙን አላሐሱ ዝውዕሉ ዘለው ኩሉ ህዝብ ትግራይ ቆሞም ይዝመስሉ የህወሓት ቡድን ከኤርትራ መንግስት ጋር የፈጠረው ቅጥረት አለ ጽምዶ ብሎ ይህ ጽምዶ እውነት ትብብር ለመፍጠር ነው ወይስ ክልሉ ላይ ምን አይነት ነገር ለማምጣት ታስቡ ነው? እንግዲህ ጽምዶ የመሰረቱት የሚባሉት ከዚህ በፊት ሳርና እንትን የነበሩ አካላት ናቸው። አንድ ላይ ይሰሩ አይደለም ሊተባበሩ አይደለም ሲዋጉ የነበሩ ኃይሎች ናቸው። ያው እንግዲህ በዚህ ጽምዶ በሚባለው ኢኩዌሽን ውስጥ ኤርትራ አለ፣ ሱዳን አለ፣ ሱዳን አንደኛው ኃይል ፋኖ አለ ማለት ነው። ኦላ ማለት ያው እነሱ በሚገልጹት መልክ ክልሽ ኢትዮጵያ ውስጥ ከምዛ ትሪቦም ዘለዎም ዚያቶም የምት አቢነ ዚያቶም ያሚኑ ሸንኮለ ድብል ዘሎ ፕሮፌሰር ክንዲያዶ ወላ ገለ ዝበሃል እዩ ነቲ ጽምዶ ንጎም ሸትን ብዛዕባ ይትዘረባ ዘሎ ንግዚኡ አጀንዳኦም ንኽገብሩ ተሓባቢሮም ዘለዎም በር ዝኾነ ሓበራዊ ዕላማ ወይ እውን ሓበራዊ ሸቶ ስለ ዘለዎም ኣይኮኑ ይብሉ ይደዝማት እቲ ስኻትኩም ትፈጥሮ ዘለኹም ሓደጋ እኹል ነቲ ሰብ ክትሓባበርን ብሓደ ክሰርሕን ስለዚ በዚታት ጌርኩም ትወፅዎ ነገር የብልኩምን ኢልና ንሰግሮም ኣለና እቶም ባንዳታት እናበሉ ተጋሩ እውን ከም ትሪእዎም ዘለኹም በዚኣቶም ዝዕሸ የለን ተጋሩ እንታይ ከም ዘዋፅኦም ኣምሓሩ እንታይ ከም ዘድልዮም ፋኖ እንታይ ከም ዘድልዮ ሸነ እንታይ ከም ዘድልዮ ናይ ሲዳማ ናይ ቤንሻንጉል ኩላቶም ኦጋዴን ኩላቶም ተረዲዎም ኣላ ዓፋር ስለዚ ብልጽግና get ready for a very very good show ይትበሃል ዘሎ positive things. Of course, we can mention the negative things right now too, which is the not having internet connection. Is it unfair for the local people, especially the young generation? 100%. I think it's very, very unfair living in the 21st century, living in 2026, not having proper internet connection, not knowing what's going on in the world. And I left Eritrea. I can actually now talk and speak my mind. I can tell you all my impressions about the. I have a very interesting takeaway. I think in general, Eritrea has bad reputation online, especially by the YouTubers who is most of the time calling it North Korea of Africa. I personally think that that is very disrespectful, and I think it doesn't really reflect the reality of the country. I think comparing Eritrea with North Korea is just pure disrespect, and I think እዚ ዩቱበር ሓደ ካብቶም ኣብዚ ቀረባ ናብ ኤርትራ ከይዱ ዝነበረ ብዙሓት ቪድዮታት ድማ ፈኒሉ ብዙሕ ኣዛረባ ርእሲ ኮይኑ ዝነበረ እዩ ብዙሕ ነገር እዩ ተዘሪቡ ብዛዕባኡ ሓንቲ ካብተን ፅቡቅ ዝበላ ብዙሓት ኤርትራውያን ሼር ጌርኩም ለያነ እኳ ክሰምዖ ኣይደለኹን ነይረ ግን ካብቲ ዝሰማዕኩ ኣብዚያ ሕጂ ብዙሕ ማእ ከሉ ክእል ግን ገለ ካብቲ ፅቡቅ ዝብሎ እንታይ ይብል ኤርትራ ሰሜን ኮርያ ክትበሃል ኣይግባኣኒ ነይሩ ምክንያቱ ኣብ ኤርትራ ከም ድሌተይ ክቐድሕ ከም ድሌተይ ፊልም ክገብር ከም ምስ ቆፃፀረኒ ኣካል ኣይነበረን ስለዚ ኣብ ዝኸድኩ ኣብቲ ኣትሊስት ኣብ ኣስመራ ኣብ ካልእ ኣብ ዝነበርኩ ኩሉ ብዙሕ ክቐድሕን ዘለኹ ክገብርን ይኽእል ነይረ እዚ ሕጂ ኣብ ሰሜን ኮርያ ከምኡ ካሜራ ሒዝካ ክትገብር ዝከኣል ኣይኮነን እዩ ዝበሃል መብዛሕትኡ ግዜ ክትኣትውን ኣይከኣልኒ ግደፍ ከምኡ ክትገብር ካልኣይ ከም ዝብል ኣብ ኤርትራ ዝኾነ ይኹን ብልሽውና እውን የለን ኢሉ ኣብ ዝተፈላለየ ቦታ ክኣቱ ከለኹ 5 ሳንቲም ዝሓተተኒ ሰብ የለን ይብል እቲ ፀገም ናይ ኤርትራውያን ብዙሕ ግዜ ክንርኢ ከለና ዚሮ ሳም ጌም ስለ ንፃወት ዘለና እዩ እቶም ተቃወምቲ ካብ 99% ሓንቲ ሕማቕ ተረኺቡ ንዓዓዮም ቫይራል ዝገብሩላ ተርዲኹም ዶም they always push ኣበይ ኣላ ተሕማቕ ኢሎም ንዓዮም ዘናድዩ ንሱ ዝዛረቦ ዘሎ ብዙሕ ኣገደሲ ዘረባታት ተዘሪባነ እኳ ብነፍሰይ ኣይፈትወን እቲ ሰብ ምክንያቱ ኣብ ኢትዮጵያ ፅቡቅ ዝኾነ ብዙሕ ቪድዮታት ዝገብሩ ናብ ኤርትራ ክኸዱ ከለዉ በቲ ቆፅሪ ክሪእዎ ከለዉ ብዙሕ ሰብ ኣብ ኢትዮጵያ ክሪኡ ለዮም ብምባል ናይ ኤርትራ ከጥቅዑ እዮም ዝፍትኑ
and زيادة بغتها أبتانا إنترنت زبلا طريق خاون إيرترا إنترنت زي بلا فير هيكون نتبني سيجل زبل كل سبيل دوي تسأقامات كنتات لأن فلتن بر إنترنت of course تنا سوشيال ميديا أبدانا إيرترا بفلوي نجار زربحين بلي لنا لكن قال سبسي إنترنت سوشيال ميديا حدا كيرون زري وسبات الله زعزنوا خاصات مالك إنترنت أبي إيرترا كله لو مزبل كايم تيك توك أبي إيرترا كله لو مزبل كايم يدمسله you can have internet without TikTok my friend بزي تيك توك بزي يوتيوب بزي فيسبوك إنترنت كتكبر تخليها نزيات رايك تبدو لنا فتو بزيتي حماقنا السوشيال ميديا in fact تيك توك اب تشاينا ازيا قداس نبرتي بزي حماقنا غريزمت تشاينا زغود اب تيك توك هيمصنياو so you can still control those things anyway حنتي مزيات عايزهم ابي السوشيال ميديا تسلتكم لي ابي اكستاك زغبركم لي اسكخ نغربكم تحت قرصي نسخه نوفر خطابي الك زربات زرب عندنا صبو طعم معات يسمراقو عند هيلكا حرور يلن كونديشن ادليكاني باسع تخيلكا خلال كبير بزح تزاربت بزي مسالقياتات بزي اغلغلاتات بزي سيرفيسز نوعو زدلي مسرتنا تحت قرص عند حبيبك قلنا خطوفر ايتنا فتصنعوا تقيل لك ابز ريستوران تخفيته بز ريستوران تخفيته بز بار كفيته بز خمس خفيته الكاون كتكيدا يخلينا نابجف وفري تحسن دحر كوينكا بغبو صباح دهر صباح خربا حكا دخيلا صحيحات فلت كتكيلا لك تنزملكتن اكلات كاوسنا له نزي تبلا سنه خاي دغم دلو ناي بانكاتات اغلغلوت تمال ابا جوبا انا خد تمهركو نغير ندحر الله خوينو تزعب هي ناي ገንዘብካ ከተቀምጠሉ بوحسنت ገንዘብካ قميتካ صباح مغون اب كالي مع الله وتعالى زخيلك عدل تراي ዘይኮነ ክትብገስ እንድሕር ኮይንካ ዘለቀ ሓካውን ኩሉ ይላሎ ኣብ ደቡብ ሱዳን ናይ ኢትዮጵያ ጨናፍር ባንካታት ኣለዋ ናይ ኬንያ ጨናፍር ባንካታት ኣለዋ ናይ ዩጋንዳ ጨናፍር ባንካታት ኣለዋ ናይ ካልኦት ሃገራት ጨናፍር ባንካታት ኣለዋ ናይ ዓለም ባንካታት ጨናፍር እውን ኣለዋ ገንዘብካ ተቀምጥ ናትካ ሴቪንግስ ኣዋህሊልካ ብዙሕ ስነ ዶላር እንድሕር ቀሚጥካ ዶላር ትወስድ ካልእ እንድሕር ቀሚጥካ ትወስድ ወለድና ወሰካ ከተረብሕ ትኽእል ንዑ መሳለጥያታት ድህበካን በታ ሓደ ወገን ከዓ ከተውፍር ደሊኻ ዝኾነ ዋኒን ከተበጋግስ ደሊኻ ዘለቀ ሓካ ባንካ ክብሉ ኣበይ ዘሎ ናይ ትሪኡ ዝሰቕለ ኣብ ካርታ ናይ ሕጂ ነዚ ከም ተፈላለየ ገይሮም እንዲኦም ዝዛረብዎ እዚ ዘረባ እዚ ብጣዕሚ ፅቡቅ ዘረባ እዩ ብጣዕሚ ፅቡቅ ዘረባ እዩ ስለምንታይ ክሳብ ሕጂ ከምቲ ዝድለ ፕሮግረስ ኣይገበርናን ኣብዚ ዓውዲ እዚ ብዙሕ ሕቶ ከተልዕል ትኽእል ኢኻ ብዙሕ መግለፂ እውን ክትህብ ትኽእል ኢኻ ግን somehow President Siad Zarabay is so logical. زرعوا أرستاسي أزياء قدازي كاب دبوب السودان كاب كينيا كاب أوغندا كتب مهارات غنتلو تراناي بانكتاتيو تراناي بانكتات أمين أوغندا سي دبوب السودان سي no disrespect I'm sorry أكازو هناغري it's a jungle كاب jungle هنا بهاجر صغير زلو they have a lot of problems الجون تكون معتنا بالشونان كالنس أجمع له هذا كسرنا ترى زوال نيرو زخنة والدبوب السودان حلاف زنبرة قال كابوانو كابسلت أنا مسدس كلاس انتاي زبلي لك عليك حنخ بلاك خلوك كملس أنا بسلت أنا زبلك مستملس كفتي مالتي عليك حنك كملس one day I'm going back they are taking me back زبلي له يوم زبلو يلو بتعم يسقون نير هذا نفع إيرتراوي أبجوبا بزر progress جبر مالتي تاني مالتي still ولا زخلو إيرترا هنيس أملون كلو تفارتناتو برجس إيرتراين ما قط بناتهم زهانو سوليو لكن دي أستمع مزخونة عواتنا إيرتراين سمعي له خبزي أنا انتهزبل please don't have egos تعبيتها هاللغم ودوب السودان تهلو قال يلو بز فكر سبتر سمعها بريزنتنا ناقن تايب لالو كاب دوب السودان كنا مهارو نخل بزعلو يس كاب دوب السودان كنا مهارو نخل معاتلو كاب السودان كنا مهارو نخل معاتلو كاب صوماليا كنا مهارو نخل معاتلو كمزي حدا جزي أبزي إيرتراين سبعة تعبيتها أبقى نفعاتنا نحن حيالاتنا بسكيورتي حيالاتنا بوزو نقرات لنا حدنا تفكسكيسنا لنا تحقرا ونتون درجة نيشن بيلدينج ون مسرات صباط حزنا بتمرتب عندنا دحين زغونه وعزوتات جرنا لنا زغود لنا قلنا له كاتم قالوا نبنت نحن نحجزهم حقرات جحت له جن بجبر ما نسك حجزونا جنا يرني سوي زي حرق لنا سودانسي بتكنولوجي قديمهم ما يمزلوا البانكينج سيستمز دوب السودان يكون دوب السودان كمان لعلى ادفانتج صار له يبلنا له so we should learn from them كاباتهم مبش كمان كابدو السودان يكوننا نمهر إيرتراويان أبدو السودان زع عم ببص لزلونا كاباتهم كنا مهاروا لنا غل جزية حجيو كل جينا بزوج كي تعرفنا خلنا نزي زربازي أب كبرين جبرولو وان حجيو تمال أنت ده جبرنايو لوميو تزبالة جزية تجرب كتكلالوس جباك مع 10 عام تنير
ዩዝ ባህል ምስላና የአሜሪካውያን የአውሮፓውያን ተኻለይቲ ዝበለጸት ግዜ ኣለዎም እያ ናይ ቻይናውን እያ ምስለኒ ስለዚ ቀደምቲ ማለት ተደይ ሰለጠና ተደይ ገበርና ሎሚ ግን ይጽናሐለይ መባል ገዲፍና ብዝከኣለና ወላ ብዝዋሓደ ባጀት ክግበር ፃውዒት ንገብር ደጋጊምና ድማ ነቲ ዝፈልጥዎ ክኾኑ ክእል እዮም ኣይፈልጥዎን እዮም እዚ ነገር እዚ ኣይሓሰብሉን ክንብል ኣይንኽእል ናበት ምሕሳብ ሓደ እዩ ምትግባር ድማ ካሊእ እዩ ክትግበር ክንርዮ ተስፋ ንገብር ኣነ ድማ ኩሉ ግዜ ነቲ ኣብዚ ዝርዮ ነፍሲ ወከፍ ዝርያሲ ኣብ ዓድና እንተትኸውን ከይበልኩ ክሓልፍ ኣይክእልን እየ it's very hard for me to say okay ንዝሪኢኻ ኣብ ዓድና እንተደይከውን እንተዝኸውን ነይሩ ከይበልካ ክትሰግር ከቢድካ ንኽትከይድ ከም ኤርትራ ከቢድ እዩ everybody ዝረኽቦ ኣብ ቢዝነስ ዘሎ ኣብ ገለ ዘሎስ እንታይ እሞ ኣብ ዓድና እንተዝኸውን እንታይ እዮም ዝብሉ ንኩሎም ኣነ ኸ እንታይ ዝብሎም እንተወሓደስ እንታይ ክንብል ኣለና ብዛዕባ ዓለም ቆላሕታ ክህልወናን ርዲት ክህልወናን ግሎባል ቢዝነስስ ወይ ከዓ ኣፍሪካ ደረጃ ዝዋሳእ ትካላት ክንገብር ብምኽኣልና ከም ኣድቫንቴጅ መንውሰዶ እብዛ ዓዲ ጌርናዮ ዘለና ኣብ ኤርትራ ክንደግሞ ክከብደና ኣይኮነን ጥራይ እቲ መምርሒ ወይ ትክክለኛ ፖሊሲ ብወገን ኤርትራ ክመፅእ ኣለዎ ኢና ንብል ዘለና ስለዚ ተስፋ ንገብር ከምቲ መረዳእታ ዘሎ ምስቲ ካልእ ወሳሲኽካ ናብቲ ዝድለ ክንከይድ ናይ ሎማ ርሳብ ዝጉዳየ ላይክ እናገበርኩም ሰፖርት ግበሩ ፕሊዝ ታንክ ዩ ሪቶኹም ካብዚ ዝፍለጥ ኮይኑ ድማ ባህናፅ መንገዲ ሕደጉልና ሪቶኹም ዘንብብዎም ብዙሓት ስለ ዝኾኑ ንዓይ ሓዊስካ